نافتو قال محتت ناي ستالين نمسا نمسي ساياس على محتت ستالين قبر السلاسين بريزيدنت هاجر إيرترا إساياس أفورك بين أنا ودي أنا يركات زارا يتغلم كم وقتول تقول كون حج جزء يكونن مدروخ يكونن سلطان كتشامون دحر كون كا سلطان كتشامون إذا حجي مدروخ يكونن برا الأمان بس عود جبر مش ما هاي سلطان تلقون شعور كان حجي سلطان تشامون مخنياتون يبلكان إلكا ثم أنا أتلو مخنيات من تايو زي مسجاجر مدرغي أب بوليتيكا زلاق ربح حنبر زلاق صلاق يلن زبل أبهلا لباماتن ليك عنن بجبري أب بوليتيكا قرن أفريقيا بقندو دما بتجراي بصفحات ناتن صوارق يركب إرتران تجراين سراويت إرتران TDFن مرحت حوحات شعبيان بزي فتنة زي مقررابات فتيروم أب السلام زوريا عسيلوم نتي ناي حابار زبلو صلاق نمكات بحاد خص أمدي أميلو زي حسب سبنتهالو من البات نسو نبي راح يخون زخل كابزو وصاغن ابتناي كلت عامت جونوسايدا ورار كينات تግራይ رؤيه استواጽኦ ዝነበሮ ኣብቲ ወንጀል ንቑሕ ተሳታፋይ ዝነበረ ሰራዊት ኤርትራን መንግስቲ ኤርትራን ብድንገት እቲ ኩነታት ተቀያይሩ ትግራይ 360 ዲግሪ እትዕጽወሉ ግዜ ውቅዕዩ ካብ ዝሓሊፉን ወደባት ኤርትራ ንትግራይን ተጋሮን ክፍቲ እዮም ዝብሉ ውሳነታት እውን ኣሕሊፉ بقداي صمدو ዝጀመረ ርክብ መንግስታት ትግራይን ኤርትራን ምናልባት ብዙሓት ሰባት እዚ ርክብ እዚ መትከላውነት ዘይተኸተለ ንሕገ መንግስታዊ ስርዓት ኢትዮጵያ ዝተሓሰ ብኣውርኡ ድማ ነቲ ኣብ ልዕሊ ተጋሩ ዝተፈጸመ ጆኖሳይድ ዝኸሓደ ይኽብሉ ክወቕስዎ ተሰሚዖም እንተኾነ ግን ሓንሳብ ስለዝተበኣስና ደም ተኺልና ንወለዶታት ዝሰግር ጽልእን ቅርሕንትን ገዲፍና እዚ ዞባ ኣብ ቀጻለ ግጭት ኣብ ቀጻለ ዕንወትን ሞትን ንኽነብር ምፍራድ ግቡእ ኣይኮነን ዝብል ሓሳብ ብፖለቲከኛታት ቀሪቡ ኣክቲቪስታት ተጓሂሮሞ ሕዚ ድማ ኣጀንዳ ኮይኑ እናቐጸለ ይርከብ ኩልና ያጨኒቃትን ሰሙን ኩረር እዮም ክብልዑ እዮም ሕና እውን ክንብልዕ ኢና ከምቶም ቀይሕን ጻዕዳን ጸሊምን ኣውዕር ንቐደም ነቲ ጻዕዳ ድሕሪኡ ነቲ ቀይሕ ድሕሪኡ ነቲ ጸሊም ዝበልዖም ዝብኢ ኣታሊሉ كمودن بلعنا ندبيننا خمتا جميرا ما نورو ناي لب زلو تግራዋይ ناي لب زلو ኤርትራውን መትከሊ ምንም ጥርጥር የብለይነው በትበለበት ግን ናብቲ ልዑል ትኹረት ዝረኸበ ጉዳይ ስታሊን ገብረስላሴ መገሻና በስመራን መለስ ኣብ ጽምብል 34 ዓመት ምስረታ ሃገርነት ኤርትራ ምስታፍ ካብ ዋሽንግተን ተበጊሱ ብግብጽ ገይሩ ኣስመራ ዝኣተወ ጋዜጠኛ ስታሊን ገብረስላሴ أبسمرا معفون فرتن تبصح بأول سعيد دموق قابلا خمس تجبرلو أبت تصمدور بعد تستسيم مدلاو بوسن ملكون مرأي فتنا حزر ما ستالين كم جازيت أنيامت أن أب إرترا والسناي سلطان زلوم أكلات كزرار بمخانو بصفحات تجليج لون نافتو قالم حتى ناي ستالين نمسا نمسي ساياس ستالين I hope مسي ساياس مس أول مسكالوتون مسيتا ماجور شمون انتي ترفه قالم حتى تقبر يزول منة اللني قالم حتى تقبر اللوميو زرغوهم سوات اللو يوم سكا حزي بخالي من قدب بلنا زرغونا او كله سيكترات زلو زملكتهم زبالو اكالات كركب كم زلو غازيتين يصل زغنا نمن كركب اللو ويناي اوان زول بعلي فلتيو دم بيرداي ግን ኢሳያስን ቃለ መሕተት ከም ዝገብረሉ ተረዲ ኣለሁ ጋዜጠኛ ስታሊን ገብረስላሴ ኣብ ቀርባ መዓልታት ድሕርቲ ናብ ኤርትራ ኸይዱ ብኣወል ስዒድ ኣብ ኣስመራ ኤርፖርት ብድሙቕ ኣቀባብላ ድሕሪ ናብቲ ሃገር ምእታው መሰረታዊ ሕቶታት ህዝቢ ትግራይ ኣብ ጻንሒቱ ካልዕልን ክተናኽፍን ኢሉ ኣብ ፈለማ እዋናት ዝሓሰበ ይነበረን ጉዕዞ ስታሊን ናብ ኣስመራ ምስ ተሰምዐ ብዙሓት ኣካላት ዝተፈላለዩ ሓሳባት ዘንጸባረቑ ኮይኖም لمني دكتور هايل الرافاينة هايل دبي زورو قعزو حدا قازيتنيا كم وكيل ودب حزبوان حرنا تجراي كقصر يقولون يقداس قعزو ستالين كلتا مسارتها وعلامات تحنجي تستخيد يهو كبلي تسمعو تحدى ستالين كم تجراوي حزب تجراي حزن زلو خناتات
መታት ንምስ መንግስቲ ኤርትራ ብምልዛብ ህዝቢ ትግራይ ዝሓሸ መዋፅኦ ዝረኽበሉ መንገድታት ንምጥጣሕ ክኸውን ከሎ እቲ ካልኣይ ከም ጋዜጠኛ መጠን ስታሊን ይምልከቶም እዩ ዝበሎም ኣካላት ቃለ መሕትት ምክያድ ናብቲ ሃገር ከም ዝኣተወ እምበር ስታሊን ዝወከሎ ውድብ ኮነ ፓርቲ የለን ክብሉ ይስምዑ። ሓለፍቲ ብዙሓት ሴክተራት ኢታማዦር ሽሙ እውን ሓጎስ ክሻ ብሳወልን ካብ ባዕሉ ዘቐቢልዎ ምስ ኢሳያስ እውን ከም ዝራኸብ ርግፀኛ እየ እዚ የረጋጊፅ ኣለኹ ማለት እዩ። ሓደ ጋዜጠኛ ስለ ዝኸደ ሕወሓት ኬዳ ማለት ኣይኮነን። ሓደ ሰብ ዋላ ናይ ሕወሓት ሓደ ሰብ ተዝኸድ እውን ሕወሓት ኬዳ ማለት ኣይኮነን። ክኸድዎ ኣለዎም ባህላይ ግን እየ ኣነ ሻዕብያን ሕወሓትን ቶሎ ክጓየይሉ ክኽእሉ ኣለዎም ዝብል እምነት ኣለኒ ማለት እዩ። ኦኬ ናብቲ ቃለ መሕተት ናይ ስታሊን ንምፃእ ምስ ኢሳያስ እታ በራ ይትረፍ ንተጋሩ ነቶም ወሊዳ ዛዕበየቶም ዜጋታት እኳ ክፍቲ ዘይገበረት ኤርትራ ንስታሊን ሰቲ ጎዝጉዛ ምንፃፍ ኣንፂፋ ብፍሕሽው ገፃ ናይ ምቕባላ ምስጢር ስታሊን መልእኽቲ ውድብ ህዝባውያን ሓርነት ትግራይ እዩ ሒዙ ኸይዱ ዝብሉ ነጥብታት እውን ክለዓሉ ይስምዑ። በቲ በለበት ግን እቲ ጋዜጠኛ ብመሰረት ሎሚ ዝወፁ ዘለዉ ሓበሬታታት ኣብ ናይ ኤርትራ ፃንሒቱ ካብቲ ኣብ ዝለዓለ ፀፍሒ ስልጣን ዝርከብ ፕረዚደንት ሃገረ ኤርትራ ክሳብ ዋና ኢታማጆር ሹም እቲ ሃገር ጀነራል ፊሊጶስ ወልደ ዮሃንስ ሓሊፉ እውን ተፅዕኖ ፈጠርትን ዓበይቲ ሰባትን ብዋናነት ድማ መራሕቲ ሃይማኖት ረኺቡ ቃለ መሕትታት የካይድ ምህላው እዩ ዝግለጽ ዘሎ። ሰራዊት ሰላም ጽምዶ ድማ ንትግራይ ክልል ኣፍሉጣ ሃገርነትን ተሃበ ሕልሚ ዶ ኮይኑ ምተሰማዓኩም ንለባም ኣንፍቶሉ ወድሓዊ ቦይ ኣንፍጽምዶ ናበይ ገጽ ምዃኑ ኣውኪኤልኩም ኣለኹ ኣብ ዓወት የራኽበና። ስታሊን ገብረስላሴ ኣብ ሕቱኡ ንመሰረታዊ ጠለባት ህዝቢ ትግራይ ኣልዒሉ ኣብ ቀድሚ ኢሳያስ ኣፈወርቂ ኮይኑ ብዛዕባቶም ሰራዊት ሻዕብያ ኣብ ትግራይ ዝፈጸሞም ናይ ወፍሪ ፅንተት ጀኖሳይድ ዝምልከቱን ካልኦት ህዝቢ ትግራይ ንመሰረታዊ ጠለባት ህዝቢ ትግራይ ዘማልኡ ሕቶታት ክሓትት ድዩ ዝብሉ ሓሳባት ካብ ብሕዝኡ ትፅቢት ይግበረሎም። ንስኹም ከ ክብራት ተኸታተልቲ ታርጌት ሚድያ ስታሊን ገብረስላሴ ኣብ ቀድሚቲ ን34 ዓመት ንኤርትራ ዘመሓደረ ፕረዚደንት ኢሳያስ ኣፈወርቂ ኮይኑ ከመይ ዓይነት ሕቶታት ክሓትት ትፅቢት ትገብሩ ኣብ ኮሜንት ቦክስ ኣቕምጡልና።